ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሎሚ 8 ታሕሳስ 2022 ኣብ ዝተዳለወ ዜናታት፣ ኣሜሪካ ንኤርትራ ከም ዘይዓደመት ብዕሊ ምፍላጣን እቲ ምኽንያት ገሊጻ ምህላዋን ምሕባሩ፣ ትካል ሰብኣዊ መሰላት ዝኾነ ሁማን ራይት ዎች ብዛዕባ ኣብ ኤርትራ ኣብ ትሕቲ ቀይዲ ዘላ ጓሉ ንናይ ቅድም ሚኒስትር ዜና ኤርትራ ሲሃም ኣመልኪቱ መግለጺ ኣውጺኡ ምህላው፣ ከምኡውን ትካል ሁማን ራይት ዎች ናብ ኤርትራ ኣቕሪብዎ ዘሎ ጻውዒት፣ ፕሬዚደንት ዩክሬን ብሉጽ ሰብ መጽሔት ታይም 2022 ኮይኑ ምምዛዙን ፑቲን ስግኣት ኒኩለር ይውስኽ ኣሎ ምባሉን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። መራሕቲ ሃገራት ኣፍሪቃ ኣብ ዝመጽእ ሰሙን ምስ ፕሬዚደንት ኣሜሪካ ጆ ባይደን ኣብ ዋሽንግቶን ንምርኻብ ኣብ ዝዳለወሉ ዘለዉ እዋን፣ ሕቡራት መንግስታት ኣሜሪካ ንኤርትራን ሶማሊላንድን ዕድመ ከም ዘይገበረትለን ሰበ ስልጣን ኣሜሪካ ትማሊ ረቡዕ ኣማስዮም ኣረጋጊጾም። ካልኣይ ዋዕላ መራሕቲ ኣፍሪቃን ኣሜሪካን ካብ 13 ክሳብ 15 ታሕሳስ ክካየድ ኮይኑ፣ ኣሜሪካ ምስ ኣፍሪቃ ዘለዋ ርክብ ንምዕሟቕን ተኣፋፊ ብድሆታት ንምግጣምን ዘተ ክካየድ ምዃኑ ተገሊጹ ኣሎ። ኣሜሪካ ንኤርትራን ሶማሊላንድን ዘይዓደመትሉ ምኽንያት መብርሂ ክወሃበሉ እንከሎ ድማ፣ ሕቡራት መንግስታት ኣሜሪካ ንሶማሊላንድ ከም ልኡላዊት ሃገር ኣፍልጦ ስለ ዘይትህባ፣ ንኤርትራ ድማ ዘይዓደመትሉ ምኽንያት ምስታ ሃገር ዲፕሎማስያዊ ርክባት ስለ ዘይብላ ከም ዝኾነ ተገሊጹ ኣሎ። ላዕለዋይ ዳይሬክተር ጉዳያት ኣፍሪቃ ባይቶ ሃገራዊ ድሕነት ጁድ ዴቨርሞንት ብዛዕባ ምግላል ገለ ሃገራት ብዝምልከት ንዝቐረበሉ ሕቶ መልሲ ኣብ ዝሃበሉ፣ ብዝተኽኣለ መጠን ንኹሉ ዝሓቁፍን ምስ ሕብረት ኣፍሪቃን ምስ ናይ ገዛእ ርእስና ኣፍልጦ እንህበን መንግስታትን ብዝሰማማዕ መልክዕ ክኸውን ኢና ወሲንና ክብል መሊሱ። ኣብ ዝሓለፈ ሰሙን ንፕሬዚደንት ኣሜሪካ ፍልይቲ ተሓጋጋዚቱ ነቲ ዝካየድ ዋዕላ ድማ ላዕለዋይ ኣማኻሪቱ ዝኾነ ዳና ባንክስ ሂባቶ ኣብ ዝነበረት መግለጺ፣ 49 መራሕቲ ሃገራትን ኣቦ ወንበር ኮሚሽን ሕብረት ኣፍሪቃን ሙሳ ፈኪ መሓመድን ኣብቲ ላዕለዋይ ኣኼባ ተዓዲሞም ከም ዘለዉ ገሊጻ ነይራ። ንሳ ኣብ ዘረባኣ፣ ዕድመ ናብተን ምስ ሕብረት ኣፍሪቃ ጽቡቕ ዝኾነ ርክባት ዘለወን ሃገራት እዩ ተላኢኹ። ኣብቲ ዋዕላ ከኣ ኣፍልጦ ዘይንህበን ሃገራትን ምሉእ ዲፕሎማስያዊ ርክብ ዘይብልና ምስአንን ኣይክካፈላን እየን ክትብል እውን ተዛሪባ ነይራ። ብመሰረት ዘሎ ሓበሬታታት ድማ፣ ማሊ፣ ሱዳን፣ ጊነን ቡርኪና ፋሶን ብሰንኪ ዘለወን ፖለቲካዊ ዘይምርግጋእ፣ ብሰንኪ እቲ ኣብ ሃገረን ዘጋጠመ ዕልዋ መንግስትን ካብተን 54 ሃገራት ኣፍሪቃ ዝሓቖፈ ሕብረት ኣፍሪቃ ተኣጊደን ብምህላወን ናብዚ ዋዕላ ኣይተዓደማን። ኤርትራ ግና ካብ ሕብረት ኣፍሪቃ ዘይተኣገደት ክንሳ፣ ከምኡ ድማ ኣብ ሕብረት ኣፍሪቃ ኣባል ክንሳ፣ ኣብዚ ኣኼባ ዘይተዓደመት እታ እንኮ ኣፍሪቃዊት ሃገር ኮይና ኣላ። ብዛዕባ እተን ብሰንኪ ፖለቲካዊ ዘይምርግጋእን ዘይተዓደማ ኣርባዕተ ሃገራት ድማ፣ ተሓጋጋዚት ሚኒስትሪ ወጻኢ ጉዳያት ኣሜሪካ ኣብ ጉዳያት ኣፍሪቃ ሞሊ ፊ፣ ናብ ዴሞክራሲያዊ ምስግጋር ንምምላስ ንምትብባዕን ምስተን ሃገራት በበይንና ምስራሕ ቀጺልና ኣለና። ስለዚ ምስኣተን ዘለና ድልዱል ሽርክነት ኣብ ዝሓሸ ኩነታት እዩ ዘሎ ክትብል ሓቢራ። ሞሊ ፊ ቀጺላ፣ ራእይና ምስ ኣፍሪቃውያን ንኣህጉሮም ዘለዎም ራእይ ዝሰማማዕ ምዃኑ ከነረጋግጸሎም ንደሊ። ኣብቲ ዋዕላ ዝሳተፉ መራሕቲ ድማ፣ ምስ ኣሜሪካ ዝግበር ሽርክነት ኣብ መዓልታዊ ህይወት ህዝቢ ኣፍሪቃ ጭቡጥ ለውጢ ከም ዝመጽእ ተሰሚዕዎም ክወጹ ተስፋ ኣለና ክትብል ገሊጻ። ቅድሚ ሕጂ ሚኒስትሪ ወጻኢ ጉዳያት ኣሜሪካ ብዛዕባ ምስ ኤርትራ ዘለዎ ርክባት ኣመልኪቱ ኣውጺኡ ኣብ ዝነበረ መግለጺ፣ ብመሰረት ሕቶ መንግስቲ ኤርትራ ክልተኣዊ ሓገዝ ከም ዘይግበርን፣ እንተኾነ ብባህላዊ ምልውዋጥን ካልእ መደባትን ሓዊሱ ምስ ህዝቢ ኤርትራ ኣሜሪካ ዝምድናኣ ናይ ምህናጽ ነባሪ ድሌታ ኣብ ቦትኡ ከም ዘሎ ገሊጹ ነይሩ እዩ። ሂዩማን ራይት ዎች ተባሂሉ ዝጽዋዕ ትካል ሰብኣዊ መሰላት፣ ቅድሚ 10 ዓመታት ጓል 15 ዓመት ጥራይ ኣብ ዝነበረትሉ እዋን ብዘይሕጋዊ መንገዲ ተኣሲራ ክብል ንሲሃም ዓሊ ዓብዱ መንግስቲ ኤርትራ ብቕልጡፍ ክፈትሓ ኣለዎ ክብል ጻውዒት ኣቕሪቡ። ኣብቲ ብሂዩማን ራይት ዎች ወጺኡ ዘሎ መግለጺ፣ ሲሃም ዓሊ ዓብዱ ብ1997 ኣብ ሕቡራት መንግስታት ኣሜሪካ ከም ዝተወልደት፣ ወላዲኣ ዓሊ ዓብዱ ኣብ መንግስቲ ኤርትራ ልዑል ስልጣን ምስ ሓዘ ናብ ኤርትራ ከም ዝተመለሰት፣ ይኹን እምበር ኣብ 2012 እቲ ሚኒስተር ዜና ዝነበረ ኣቦኣ ናብ ኣውስትራልያ ድሕሪ ምህዳሙ፣ ንሳ ኣብ ወርሒ ታሕሳስ ዕለት 8 2012 ናብ ሱዳን ክትሰግር ኣብ ትሕቲ ቀይዲ ከም ዝኣተወት፣ ድሕሪኡ ድማ ዝኾነ ክሲ ከይቀረበላ ኣበይ ከም ዘላ ከም ዘይፍለጥ እዩ እዚ ትካል ጽሒፉ ዘሎ። ኣብ ቀርኒ ኣፍሪቃ ዳይሬክተር ትካል ሁማን ራይት ዎች ዝኾነት ለቲታ ባድር ጽሒፋቶ ኣብ ዘላ ድማ፣ መንግስቲ ኤርትራ ንሲሃም ዓሊ ዓብዱ ናይ 10 ዓመት ህይወታ ዘሚትዋ፣ ካብ ጓል 15 ዓመት ጀሚራ እያ ድማ ኣብ ትሕቲ ቀይዲ ኣትያ ዘላ ክትብል እንከላ፣ ኤርትራ ንሲሃም ከምኡ ድማ ኣብ መላእ ሃገር ብዘይሕጋዊ መንገዲ ዝተኣስሩ ማእለያ ዘይብሎም ውልቀ ሰባት ብቕልጡፍን ብዘይ ቅድመ ኩነትን ክትፈትሖም ይግባእ ክትብል ጻውዒት ኣቕሪባ። ብመሰረት ኣብቲ ናይ ሁማን ራይት ዎች መግለጺ ወጺኡ ዘሎ ድማ፣ ሰብ መዚ ኤርትራ እቲ ሚኒስተር ዜና ኤርትራ ዝነበረ ዓሊ ዓብዱ ናብ ኣውስትራልያ ምስ ሃደመ፣ ሽዑ ንወዲ 87 ዓመት ዝነበረ ኣቦ ሓጎኣ ንሲሃም፣ ኣቦኡ ንዓሊ ዓብዱ፣ ዓብዱ ኣሕመድ ዩኑስን ሓወቦኣ ወይ ሓዉ ንዓሊ ዓብዱ፣ ሓሰን ዓብዱ ኣሕመድን ኣብ ትሕቲ ቀይዲ ከም ዝኣተዉ፣ እቲ ኣቦ ሓጎኣ ማለት ኣቦኡ ንዓሊ ዓብዱ ኣብ ታሕሳስ 2017 ካብ ዝፍታሕ ድሕሪ ቁሩብ ግዜ ክዓርፍ እንከሎ፣ እቲ ሓወቦኣ ማለት ሓዉ ንዓሊ ዓብዱ ዝኾነ ሓሰን ድማ ክሳብ ሕጂ ኣብ ትሕቲ ቀይዲ ከም ዝርከብ ገሊጹ ኣሎ። ብጀካዚ እዚ ትካል ኣብዚ መግለጺኡ፣ መንግስቲ ኤርትራ ብሰንኪ እምነቶም ዝኣሰሮም ዜጋታት ከም ዘለዉ፣ ኣብ 2020 ከምኡ ድማ 2021 ብዙሓት ብሰንኪ እምነቶም ተኣሲሮም ዝነበሩ ናጻ ለቒቑ እኳ እንተነበረ፣ ክሳብ ሕጂ ግና ወዲ 80 ዓመት ተስፋጽዮን ገብረሚካኤል ዝበሃሉ ዜጋን ካልኦት 20 ናይ የሆዋ መሰኻኽርን ኣብ ትሕቲ ቀይዲ ከም ዝርከቡ ገሊጹ ኣሎ። ቭላድሚር ፑቲን ስግኣት ኒውክለራዊ ኣጽዋር እናዓረገ ይመጽእ ከም ዘሎ ድሕሪ ምሕባር፣ ሩስያ ግና ኣይዓበደትን፣ ዘለዋ ኒውክለር ኣቐዲማ ኣይትጥቀምን እያ ኢሉ። እቲ ፕሬዚደንት ንዝፍጸም መጥቃዕቲ ግብረ መልሲ ንምሃብ፣ ሃገሩ ጃምላዊ ዕንወት ዘውርዱ ኣጽዋራት ጥራይ ከም እትጥቀም ኣገንዚቡ። ፑቲን ኣብ ዓመታዊ ኣኼባ ቤት ምኽሪ ሰብኣዊ መሰላት ሩስያ ከም እተዛረቦ፣ ኣብ ዩክሬን ዘሎ ኲናት ነዊሕ መስርሕ ክኸውን ከም ዝኽእል ገሊጹ ኣሎ። ምዕራባውያን ኣብ ወራር ዩክሬን ፑቲን ቅልጡፍ ዓወት ከመዝግብ ሃቂኑ ከም ዝነበረ እዮም ዝኣምኑ። ሩስያ ኣብቲ ዝሓለፈ ለካቲት ንዩክሬን ካብ እትወርር ንንጀው፣ ኒውክለራዊ ኣጽዋራት ናይ ምጥቃም ዓቕማ ሓያል ክትትል እዩ ዝግበረሉ ዘሎ። ቭላድሚር ፑቲን ኣብ ሓደ ካብ ሞስኮ ዝወጸ ተንቀሳቓሲ ምስሊ ብዛዕባ ኒውክለራዊ ኲናት ክዛረብ እንከሎ፣ ከምዚ ዓይነት ስግኣት ይዓርግ ኣሎ፣ ነዚ ንምሕባእ ግን ጌጋ እዩ ክብል ኣጠንቂቑ። እንተኾነ ሩስያ ኣብ ዝኾነ ይኹን ኩነታት ኣቐዲማ ኒውክለራዊ ኣጽዋር ከም ዘይትጥቀምን ንዝኾነ ከም ዘይተፈራርሕን ገሊጹ ኣሎ። ፑቲን፣ ንሕና ኣይዓበድናን፣ ኣጽዋራት ኒውክለር እንታይ ምዃኖም ንፈልጥ ኢና፣ ነዚ ኣጽዋር ከም መላጸ እናወዛወዝና ኣብ ዓለም ኣይክንጎይን ኢና ክብል ተዛሪቡ። ሩስያ ኣብ ዓለም እቲ ዘመናውን ዝበለጸን ኣጽዋራት ኒውክለር ከም ዘለዋ ዝተመክሐ ቭላድሚር ፑቲን፣ ሃገሩ ዘለዋ ስትራቴጂካዊ ኒውክለር ምስ ኣሜሪካ እዩ ኣነጻጺሩ። ንሕና ታክቲካት ኒውክለራዊ ኣጽዋር ኣብ ካልኦት ሃገራት የብልናን፣ ከምቲ ኣሜሪካውያን ኣብ ቱርክን ካልኦት ብዙሓት ሃገራትን ኤውሮጳ ዘለውዎም ክብል ተዛሪቡ ኣሎ። ፑቲን ቅድሚ ሕጂ ሰረት እምነት ኒውክለር ሩስያ ብኒውክለር ንዝፍጸም መጥቃዕቲ ንምክልኻል ጥራይ ከም ዝፈቅድ ኣትሪሩ ተዛሪቡ ነይሩ እዩ። መጽሔት ታይም ንፕሬዚደንት ዩክሬን ቮሎዲሚር ዘለንስኪ መንፈስ ዩክሬን ብምባል ብሉጽ ሰብ ዓመተ 2022 ገይሩ ሰሚዎ። እዚ ሽልማት ኣብ ዝሓለፉ 12 ኣዋርሕ ኣብ ዘጋጠሙ ዓለማዊ ፍጻሜታት ልዑል ጽልዋ ንዝፈጠረ ሰብ ወይ ፍጻመ ዝወሃብ እዩ። ተቓወምቲ ኢራን፣ መራሒ ቻይና ሺ ጂንፒንን ላዕለዋይ ቤት ፍርዲ ኣሜሪካን ካልኦትን ኣብ መወዳእታ ደረጃ ዝበጽሑ ሕጹያት እቲ መጽሔት እዮም ነይሮም። ኣሰናዳኢ መጽሔት ታይም፣ እዚ ውሳነ ንዝኽሪ ፍጹም ንጹር ዝኾነ እዩ ኢሉ። እዚ ኤድዋርድ ፌሊሰንታል ዝበሃል ኣሰናዳኢ፣ ኣብዛ እናተመቓቐለት ዝመጸት ዓለም ንመንፈስ ሓድነትን እታ ሃገር ዘደንፍዕ እዩ ክብል ጽሒፉ። ንሱ ወሲኹ፣ መንፈስ ዩክሬን ንኹሎም ዩክሬናውያን፣ ከምኡ ድማ ነቶም ብድሕሪ መጋረጃ ኮይኖም ዝቃለሱን ዝገልጽ ምዃኑ ኣፍሊጡ። እዚ ነቲ በሽሓት ዝቑጸሩ ዩክሬናውያን ብዘይ ክፍሊት ዝመገበ ከሻኒ ኢቭገን ክሎፕቴንኮን ነታ ብሩስያ ተማሪኻ ድሕሪ 3 ወርሒ ዝተፈትሐት ዶክተር ዩልያ ፓዮስካቫን ዘጠቓልል እዩ። መጽሔት ታይም፣ ዘለንስኪ ንዩክሬናውያን ከም ዘነቓቕሖምን ንወራር ሩስያ ንምቅላስ ብዘርኣዮ ትብዓት ብደረጃ ዓለም ኣፍልጦ ከም ዝረኸበን ገሊጹ። ዘለንስኪ ከም መራሒ እዋን ኲናት ዝረኸቦ ዓወት ተሰጋጋሪ ኣብ ዝኾነ ትብዓት ዝተደረኸ እዩ ብምባል ነቲ መራሒ ሞጊሱ። ኣብቲ ኲናት ንዝተጎድኡ ዩክሬናውያን ንምሕጋዝ ናብ ዩክሬን ዝኸደ ብሪጣንያዊ ሓኪም መጥባሕቲ ዴቪድ ኖት ኣብ ሽፋን ገጽ መጽሔት ታይም ካብ ዝቐረቡ ብዙሓት ኮይኑ ኣሎ። ደቂ ኣንስትዮ ኢራን ድማ ጀጋኑ መጽሔት ታይም 2022 ክኾና እንከለዋ፣ ጉጅለ ባህሊ ናይ ኮርያ ፖፕ ዝኾነት ብላክ ፒንክ ድማ ብሉጻት ኣዘናጋዕቲ መጽሔት ታይም ተባሂለን ተሓርየን ኣለዋ። ኣሜሪካዊ ተጻዋታይ ቤዝቦል ኣሮን ጀጅ ብሉጽ ኣትለት እዚ ዓመት ክኸውን እንከሎ፣ ማሌዥያዊት ተዋሳኢት ሚሸል ዮህ ድማ ናይዚ ዓመት ብልጽቲ ትእምርቲ መጽሔት ታይም ኮይና ኣፍልጦ ረኺባ ኣላ። ኣብ ዝሓለፈ ዓመት ተዓዋቲ ዝነበረ ኢሎን ማስክ ኣብዚ ዓመት እውን ናይ መወዳእታ ሕጹይ ኮይኑ ተመዝጊቡ ኣሎ። ኣብ ዝሓለፈ ዓመት 2021 እቲ ብሓይሊ ኤሌክትሪክ ዝሰርሕ መፍረ መኪና ቴስላ ኣብ ዓለም እቲ ዝኸበረ መኪና ዘፍሪ ትካል ዝብል ኣፍልጦ ናይ መጽሔት ታይም ተጓናጺፉ እዩ። መጽሔት ታይም ብ1927 እዩ ብሉጽ እዚ ዓመት ዝብል ኣፍልጦ ምሃብ ዝጀመረ። መዝገብ ታሪኽ ብሉጻት ሰባት መጽሔት ታይም ንድሕሪት ተመሊስና ምስ እንርኢ ድማ ጀርመናዊ ውልቀ መላኺ ኣዶልፍ ሂትለር ብ1938፣ ፕሬዚደንት ሩስያ ቭላድሚር ፑቲን ኣብ 2007 ተዓወትቲ ታይም ኮይና ንረኽቦም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።